በዚ መጺኡ ዘይበሎ ድማ ሓንቲ ዓባይ ድብ መጺኣ ናፍትን ናፍትን ተንገላትዖ ትጅምር። ግላስ እታ ኣብ ኢዱ ነበረት መሳርሒት ተጠቒሙ ሓንቲ ጥይት ተኩሱ ነታ ድብ ይወቕዓ። እታ ድብ ግን ምንም ስለ ዘይመሰላ ተመሊሳ ክተጥቅዖ ጀሚራ። ብሽጉጡ ምስ ቀተለ ብፈረሱ እናጋለበ ከምልጥ እንትብል እቲ ፈረስ ናብ ገደል ጸዲፉ ግላስ ተጎዲኡ ክቐሪ እንከሎ እቲ ፈረስ ይመውት። እቲ ፊልም ዝጅምር ኣብ 1982 እዩ። ካብተን ሄነሪ ዝበሃል መራሒ ዘለዎም ብዙሓት ሃደንቲ ኣብ ጫካ እናተጓዓዙ ኢና ንርኢ። ሓደ መዓልቲ መራሒኦም ዝኾነ ግላስ ምስ ወዱ ሂግ እናሃደነ እንከሎ እቲ ግሩፖም ኣራካራ ብዝተባህሉ ዓሌት መጥቃዕቲ ይበጽሖም። እቶም ዓሌት ፖጋዋ ዝተባህለት ልእልቲ ካብ ዓሌቶም ተጠሊፋ ስለ ዝወሰደት ንሶም እዮም ወሲዶማ ብዝብል ጥርጣረ እዮም መጥቃዕቲ ዘብጽሑ ኣለዉ። ኣብቲ ሓዝ ክሕዝ ግጥም ብዙሓት ሰባት ይሞቱ። እኒ በዓል ግላስ ግን ካብቲ ከባቢ ዝሓዝዎ ሒዞም ዘይምምላጥ ካሊእ መማረጺ ኣይነበሮምን። ግላስ ከም መራሒኦም መጠን ካብቲ ከባቢ ንኸርሕቖም ክንዲ ዝተኽኣሎ ይጽዕር። እቲ ፊሽ ዝተባህለ ኣባል እቲ ግሩፕ ግን ግላስ ንወዱ ሂጎ እምበር ንዓና ከድሕን ኣይሓስብን ኢሉ ክካትዖ ይሙክር። ኣብ መንጎ ድማ ካፕተን ሄነሪ ኣትዩ ንፊሽ ብጣዕሚ ከም ዝኣምኖን ንሱ ናብ ዝበሎም ከም ዝኸድን ተዛሪቡ ካብ ምክታዕ ገዲፎም መውጽኢ መንገዶም ክበላሓቱ ከም ዝግባእ ንፊሽ ከእምኖ ይሙክር። ሂግ እዚ ኩነታት ብጣዕሚ የጨንቖን የፍርሖን ጀሚሩ እኒሀ። ኣቦኡ ግላስ ግን እዚ ኩነታት ክሳብ ዝሓልፍ ብደንቢ ገይሩ ባዕሉ ከም ዝሕልዮን ምንም ክፈርሖን ከጨንቖን ዝግባእ ነገር ከም ዘይህልን ነጊሩ ከጽናዕንዖ ይሙክር። እዚ ዝኾነሉ ምኽንያት ድማ ግላስ ሰበይቱ ምስ ተቐተለት ብጀካ ሂግ ዝቐረዮ ኣባል ስድራ የብሉን። ብጽባሒቱ ንግሆ ግላስ ሩባ ሩባ ጌርና እንኸዶ ጉዕዞ ተጽቡይን መንገድና ፍሉጥን ስለ ዝኾነ ሃንደበት መጥቃዕቲ ንኸወርደና ዝለዓለ ዕድል ስለ ዘሎ ብእግርና በዚ ጫካ ጨዲድና ንኺድ ስለ ዝበሎም ንብረቶም ካብታ ጃልባ ምውራድ ይጅምሩ። እቲ ዝሃድንዎ ዝነበሩ ረጒድ ናይ ድብ ጨጉሪ ኣብ ሓደ ቦታ ከዚኖም ንኽሓብእዎ ግላስ ይነግሮም። ፊሽ ድማ ኣታዊ ምንጩ እሱ ጥራይ ስለ ዝኾነ ብውሳንኡ ርግጸኛ ዲኻ ኢሉ፣ ግላስ ድማ ብርግጸኝነት ኢሉ ክረጋግዖ ይፍትን። ክካትዖ ምስ ሞከረ ድማ ካፕተን ሄነሪ መጺኡ ትእዛዙ ንኽሰምዕ ይነግሮ። ንምሸቱ ካልኦቶም ኣብቲ ካምፕ ንኽድቅሱ እናተዳለዩ እንከለዉ ግላስ ኣብቲ ጫካ በይኑ ምንቅስቓስ ይጅምር። በዚ መጺኡ ዘይበሎ ድማ ሓንቲ ዓባይ ድብ መጺኣ ናፍትን ናፍትን ተንገላትዖ ትጅምር። ግላስ እታ ኣብ ኢዱ ነበረት መሳርሒት ተጠቒሙ ሓንቲ ጥይት ተኩሱ ነታ ድብ ይወቕዓ። እታ ድብ ግን ምንም ስለ ዘይመሰላ ተመሊሳ ክተጥቅዖ ጀሚራ። ዝሞተ መሲልዋ ሓዲጋቶ ድሕር ምስ በለት ግላስ ብዝባኑ ይግምጠል። እታ ድብ ክተጥቅዖ ተመሊሳ ምስ መጸት ካራ ኣውጺኡ ነታ ድብ ይቐትላ። ብሓደ እናተንከራረዩ ድማ ናብ ሩባ ይወድቁ። ካፕተን ሄነርን እቶም ካልኦት ኣባላት ግሩፕን እቲ ጥይት ሰሚዖም ናብቲ ከባቢ ተጓይዮም ይመጹ። ግላስ ድማ ኣብ ሓንቲ ዓባይ ግጃፍ ድብ ተጸቒጡ ይረኽብዎ። እቲ ከባቢ ጥይት ሰሚዖም ዝመጹ ካልኦት ሃደንቲ ንኸይህልዩ ብደንቢ ንኽፍትሽዎ ነገሮም። እቲ ከባቢ ብደንቢ ምስ ተፈተሸ ንግላስ ክሕክምዎ ይኸብዎ። ብጽባሒቱ ንግሆ ንግላስ ኣብ ስትሬቸር ተሸኪሞም ምጉዓዝ ይጅምሩ። እቲ ኩነታት ኣየርን እቲ ናይ መሬት ኣቀማምጣን ብጣዕሚ ፈታኒ ስለ ዝነበረ መብዛሕትኦም ኣባላት እቲ ግሩፕ ምንጽርጻር ጀሚሮም። ግላስ ድማ ንድሕሪት ከም ዘትርፎምሎን በዚ ፍጥነቶም እዚ ኣደዳ ሃደንቲ ምዃኖም ከም ዘይቀርዮም ምዝራብ ይጅምሩ። እዚ ሰሚዑ ድማ ፊሽ ንግላስ ካብ ቀንዝኡ ቀቲሎም ከገላግልዎ ከም ዝግባእ ይዛረብ። ወዱ ዝኾነ ሂዩግ ዋላ ይቃወም ደኣ እምበር ሄነሪ ይስማዕማዕ። እቲ ሓሳብ ትኽክል ኮይኑ ስለ ዝተረኣዮ፣ ጨኪኑ ናይ ነዊሕ ዓመት ዓርኩን መሳርሕቱን ክቐትል ስለ ዘይከኣለ ግን፣ እቶም ካልኦቶም ካብቲ ከባቢ መውጽኢ መንገዲ ክሳብ ዝእልሹ ኣብቲ ቦታ ቀርዩ ንግላስ እስካብ ዝመውት ኣብታ ቦታ ንዝተንከባኸቦ ብዙሕ ቅርሺ ከም ዝኸፍል ንቶም ኣባላት ግሩፕ ይነግሮም። ድሕሪ ግዜ ፊሽ እቲ ካብቲ ጃልባ ኣውሪዱ ዝገደፎ ናይ ድብ ቆርበታት ብዙሕ ከሲሩ ስለ ዝኾነ እቲ ቅርሺ መከሓሓሲ ንክኾኖ ኣብኡ ክተርፍ ይመርጽ። እንድሕር ደኣ ሞይቱ ብስነ ስርዓት ክትቀብሮ ኢሉ ኣጠንቂቑ ይገድፎ። ምስኡ ድማ ብሪጀር ዝተባህለ ሓደ ቆልዓን ወዱ ሂዩግን ከም ዝቐርዩ ይነግሮ። ንምሸቱ ሄነሪ ኣባላቱ ሒዙ መንገዲ ክእልሽ ይኸይድ። ግላስ እናተቐንዘየ ምስ ሰበይቱ ዘሕልፎ ግዜ ክረኣዮ ጀሚሩ። እዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጡኹም ድማ ሳብስክራይብ ብምግባር ተኸታተሉ። እታ ናይ ቀደም ጣውያኡ እናተቓጸለትን ሰበይቱ እናተቐተለትን ድማ ኩሉ ነገር ተመሊሱ ይረኣዮ። እቲ ሓደ ዝቐረየ ወዱ ኣብታ መዓልቲ እሳ ብደንቢ ከም ዝንከባኸቦ ቃል ክኣቱ ከሎ ትዝ ይብሎ። ኣብቲ ጫካ ድማ ፊሽ ንግላስ መቓብር ይኹዕተሉ ጀሚሩ። ምኽንያቱ ብዙሕ ግዜ ኣለዎ ኢሉ ኣይኣመነን። ቀልጢፉ ክመውት ድማ ይጽበዮ ኣሎ። ሓደ መዓልቲ ሂዩግና ብሪጀር ናብ ርሑቕ ቦታ ከይዶም እንከለዉ ፊሽ ንግላስ ንወድኻ ባዕልኻ ኢኻ ትቐትሎ ኣለኻ። ንስኻ ተዘይትመውት ነይርካ እኮ ንዓኻ ክጽበ ኣብዚ በረድ ኣይምሞተን ኢሉ ብዛዕባ ነብሱ ሕማቕ ክስምዖ ክገብር ይሙክር። ጸኒሑ ሓኒቑ ክቐትሎ እናሞከረ እንከሎ ሂዩግ መጺኡ ይወቕዖ። ሂዩግ ብጣዕሚ ተናዲዱ ስለ ዝነበረ ንፊሽ ክቐትሎ ንእሽተይ ቀሪብዎ። ብረቱ ኣውሪዱ ምክታዕ ምስ ጀመሩ ድማ ፊሽ ካሊእ ሰብ ንኸይነግር ምስ ፈርሐ ካራ ኣውጺኡ ንሂዩግ ይወግኦ። እዚ ኩሉ እናተፈጠረ ግን ግላስ ምንም ክገብር ኣይኽእልን። ወዱ ካራ ተወጊኡ ደሙ ፈሲሱ እናሞተ ሓሪሱ ብንደት ይርኢ። ንምሸቱ ብሪጀር ካብቲ ማይ ምምጻእ ምስ ተመለሰ ሂዩጎ ናበይ ከይዱ ኢሉ ይሓቶ። ፊሽ ግን ምንም ከም ዘይረኣዮን ናበይ ከም ዝኸደ ከም ዘይፈልጥን ንብሪጀር ይነግሮ። ግላስ ንብሪጀር እቲ ሓቂ ክዛረቦ ይሙክር። ብደንቢ ገይሩ ክዛረብ ስለ ዘይከኣለ ግን ብሪጀር ክርድኦ ኣይከኣለን። ጽባሒቱ ንግሆ ፊሽ ንብሪጀር ኣልዒሉ እቶም ኣራካራ ዝበሃሉ ዓሌት ናብቲ ከባቢ ከም ዝመጹ ኣለውን ቀልጢፎም ክሃድሙ ከም ዘለውን ይነግሮ። ብሪጀር ደጊሙ ሂዩግ ናበይ ከም ዝኸደ ንፊሽ ይሓቶ። ፊሽ ድማ ንሂዩግ ክንጽበ ግዜ የብልናን፣ ቀልጢፍና ክንርሕቕ ኣለና ኢሉ ይነግሮ። ፊሽ ንግላስ እውን ኣብኡ ሓዲጎሞ ክሃድሙ ከም ዝግባእ ንብሪጅ ይነግሮ። ብሪጀር ግን ንቲ ካፕተኖም ግቡእ ናይ ቀብሪ ስነ ስርዓት ከም ንገብረሉ ቃል ስለ ዝኣተናሉ ቀቢርናዮ ኢና ንኸይድ፣ ከይሞተ ኣይንገድፎን ኢሉ ንፊሽ ይነግሮ። ፊሽ ድማ ክንቀብሮ ተደሊኻ ንቕበሮ ኢሉ ብህይወቱ እንከሎ ናብቲ ጉድጓድ ኣእትዩ ክቐብሮ ይጅምር። ብሪጀር ምንም ክገብር ስለ ዘይከኣለ ኳድኡ ገዲፉሉ ካብቲ ከባቢ ሃዲሙ ይኸይድ። እዚ እናኾነ እንከሎ ካፕተን ሄነሪ ምስቶም ካልኦት ኣባላት እቲ ግሩፕ ካብቲ ከባቢ ርሒቖም እዮም ከይዶም ዘለዉ። ግላስ ድማ ምስ ሞት ተባኢሱ ካብቲ መቓብሩ እናተፈሓኾ ይወጽእ። ብኻራ ተወጊኡ ዝሞተ ወዱ ብቑሪ ደሪቑ ይረኽቦ። ብሓዘን ድማ ኣብ ልዕሊኡ ምስ በኸየ ቀታሊ ወዱ ከይቀተለ ምንም ከም ዘይዓርፍ ንነብሱ ቃል ይኣቲ። ካብቲ ከባቢ ርሕቕ ኢሎም ድማ ብሬጀር ተጠራጢሩ ንፊሽ ናይ ብሓቂ ድዮም እቶም ኣራካራ ከጥቅዑና ሞኪሮም ነይሮም ወይስ ሓሲኻ ኢኻ ከምኡ ኢልካ ኢሉ ንፊሽ ይሓቶ። ፊሽ ድማ እወ ሓስየ እየ፣ ኣራካራ ዝበሃሉ ናብቲ ከባቢ ኣይመጹን ኢሉ ምስ ተዛረቦ ብሬጀር ተናዲዱ ተሲኡ ብቲ ብረት ክወቕዖ ይሙክር። ግላስ ንሂዩግ ክንገድፎም ኣይነበረናን ኢሉ ንፊሽ እናተዛረቦ እንከሎ ፊሽ ድማ ኣዘንጊዑ እታ ብረት ይምንጥሎ። ኣብ ከብዱ ወቒዑ ኣብ መሬት ምስ ኣውደቖ ንሰባት ቅድሚ ምሕሳብ ንባዕልኻ ምሕሳብ ጅምር፣ ነብስኻ ባዕልኻ እምበር ካሊእ ሰብ ኣይሓልየልካን ኢሉ ይኹረየሉ። ግላስ ኣብ ናይ ወዱ ሂዩግ ሬሳ ደቂሱ ምስ ወዓለ እናበኸየ ካብቲ ሬስኡ ተላዒሉ ኣብቲ ከባቢ ምፉሓኽ ይጅምር። እቲ ቁስልታቱ ካራ ኣርሲኑ ከድርቖ ይሙክር። ኣብቲ ከባቢ ዝረኸቦ ቆርበት ተኸዲኑ ካብቲ ከባቢ ምርሓቕ ምስ ጀመረ እቶም ኣራካራ ዝበሃሉ ዓሌት ናብቲ ተቐቢሩሉ ዝነበረ ቦታ ይመጹ። ግላስ እቲ ለይቲ ኣብ ትሕቲ ከውሒ ተሓቢኡ ዝሓደረ ብጽባሒቱ ንግሆ ኣብ ጥቓ ሩባ እቶም ዓሌት ክሕዝዎ ንእሽተይ ይቐርቦም። ግላስ ናብቲ ሩባ ብምንጣር ምስቲ ውሕጅ ከይዱ የምልጠሎም። ፊሽና ብሬጀር ድማ ኣብቲ ጉዕዞኦም ሓንቲ ዝተቓጸለት ቁሸት ይረኽቡ። ኣብኡ ድማ ሓንቲ ሰበይቲ ብሬጀር ይርኢ። ፊሽ ተሪእዋ ክቐትላ ስለ ዝኾነ ንዕኡ ከይነገረ ንእሽተይ ምግቢ ኣውጺኡ ኣብ ኣፍ ደገ ሓዲግላ ይኸይድ። ንምሸቱ ብሬጀር ንፊሽ ትኽክለኛ ነገር ዲና ጌርና ኢሉ ይሓቶ። ፊሽ ድማ ትኽክለኛ ነገር ዘይኮነስ እቲ ዝበለጸ ነገር ኢና ጌርና። ንግላስ ኣብኡ ገዲፍናዮ ተዘይንወጽእ ሕጂ ሞይትና ምሃለና ኢሉ ንብሬጀር ይነግሮ። በቲ ወገን ድማ ግላስ ካብቲ ውሕጅ ብሰላም ወጺኡ ጉዕዞኡ ብእግሩ ይጅምር። ኣብ መንገዱ ድማ ሂካክ ዝተባህለ ነባሪ እቲ ዓዲ ባፈሎ ቀቲሉ ስጋ እናበልዐ ይጸንሖ። ሂካክ ግላስ ሓደገኛ ሰብ ኮይኑ ስለ ዝተረእዮ ብማንቲግራሙ ክቐትሎ ይዳለ። ግላስ ግን ኣብ መሬት ወዲቑ ንምግቢ ምልማን ምስ ጀመረ ሓዚኑሉ ስጋ ቆሪጹ ይህቦ። ምግቢ ካብ ዘይጥዕም መዓልታት ዘቑጸረ ግላስ ድማ ተጓይዩ ተጓይዩ እቲ ስጋ ይበልዕ። ግላስ ብዛዕባ እቲ ዝሞተ ወዱን ዝጠለሞ ፊሽን ንሄካክ ክነግሮ ምስ ሞከረ ሄካክ ፍርዲ ንፈጣሪ ክገድፎን ባዕሉ ሕነ ክፈዲ ክሙክር ከም ዘይብሉን ነጊሩ ምስኡ ይማልኦ። ምስ ሄካክ ድማ ጽቡቕ ርክብ ይህልዮም። ኣብቲ ብበረድ ዝደረቐ ዓዲ ኣብ ፈረሱ ሰቒሉ ስጋ እናብልዐ ንነዊሕ የጓዕዞ። በቲ ወገን ድማ ፊሽና ብሬጀር ናብቲ ምስ ካፕተን ሄነሪ ዝተቋጸርዎ ቦታ በጺሖም ግላስ ከም ዝሞተን ከም ዝቐበርዎን ሂዩጎ ግን ሃንደበት ምስ ጠፍአ ናበይ ከም ዝኸደ ከም ዘይፈልጡን ንካፕተን ሄነሪ ይነግርዎ። ካፕተን ሄነሪ እቲ ቃል ዝኣተየሎም ቅርሺ ንኽልቲኦም ምስ ሃቦም ብሬጀር እቲ ቅርሺ ከይተቐበለ ካብቲ ክፍሊ ይወጽእ። ፊሽ ድማ ወጺኡ ንግላስ ሓዲግናዮ ብምምጻእና ኣነ እውን ሕጉስ ኣይኮንኩን፣ ክኾን ስለ ዘለዎ እዩ ኮይኑ ኢሉ ንብሬጀር ከረጋግዖ ይሙክር። ኣብቲ በረኻ ድማ ግላስና ሄካክ ሓያል ናይ በረድ ንፋስ ይመጾም። ሄካክ ግላስ ብጣዕሚ ተጎዲኡ ከም ዘሎ ምስ ረአየ ቦትኡ ነበረ ዕንጨይትታት ተጠቒሙ መዕቆቢ ይሰርሐሉ። እቲ ቁስልታቱ ድማ ብባህላዊ መንገዲ ይሕክሞ። ብጽባሒቱ ግላስ ክትስእ እንከሎ ቁስልታቱ ብጣዕሚ ሓዊሉን ሰውነቱ ብዙሕ ለውጢ ኣርእዩን ይጸንሕ። ዘሕዝን ነገር ግን ሄካክ በቶም ኣብቲ ከባቢ ዝጸንሑ ናይ ፈረንሳይ ሃደንቲ ተሓኒቑ ይጸንሖ። ግላስ እናኣለሸ ናብቲ ካምፖም ምስ በጽሐ፣ እቲ መራሒ ናይቶም ፈረንሳይ ግሩፕ ነታ ኣራካራ ዝተባህሉ ዓሌት ዝእልሽዋ ኣለዉ ልእልቲ ፓጋዋ እቲ መራሒ ክዕምጻ እናፈተነ ይሪኦ። ግላስ ከይዱ ምስ ኣድሐና፣ ሕነኣ ከም ምፍዳይ ብኻራ ንቱ ፈረንሳይ ትቐትሎ። ኣብቲ ከባቢ ድማ ሓያል ኲናት ይለዓል። ካብቲ ከባቢ ድማ ንባዕሉ ሓንቲ ፈረስ ሒዙ ነቶም ካልኦት ፈረሳት ከም ዘምልጡ ገይሩ ዝተወሰኑ ሃደንቲ ቀቲሉ ኳድኡ ኣብቲ ከባቢ ኣውዲቕዋ ይኸይድ። ብጽባሒቱ ንግሆ ካብ ምድቃሱ ንቕሕ ይብል ኣሎ። እቶም ኣራካራ ዝበሃሉ ዓሌት ኣብ ርእሱ ይጸንሕዎ። ንዝተወሰኑ ብሽጉጥ ምስ ቀተለ፣ ብፈረሱ እናጋለበ ከምልጥ እንትብል፣ እቲ ፈረስ ናብ ገደል ጸዲፉ፣ ግላስ ተጎዲኡ ክቐሪ እንከሎ፣ እቲ ፈረስ ይመውት። ኣብቲ ከባቢ እንከይጸንሐ፣ ሓያል ናይ በረድ ንፋስ ስለ ዝተልዓለ፣ ናብቲ ፈረሱ ብምኻድ፣ ከብዱ ከፊቱ፣ ናይ ውሽጢ ኣቑሑት ኣውጺኡ፣ ናብቲ ውሽጢ ከብዱ ኣትዩ፣ እታ ንፋስ የሕልፋ። ጽባሒቱ ንግሆ ምስ ተስአ፣ ካብዚ ኩሉ ክተርፍ ምኽኣሉ ብዙሕ ሞራል ኮይንዎ፣ ንፊሽ ክቐትል ብሞራል ተላዒሉ ይቕጽል። በቲ ወገን ድማ፣ ናብቲ ናይ ካፕተን ሄነሪ፣ ሓደ ካብቲ ናይ ፈረንሳውያን ካምፕ ዘምለጠ ፈረንሳዊ ንኸእትይዎን ምስኦም ቁሩብ ንኸቕምጥዎን ይሓቶም። ምስ ኣእተይዎ ድማ፣ ብዛዕባ ሓደ ዘይፈለጥ ወዲ መጺኡ ብዙሓት ኣባላቶም ቀቲሉ ከም ዝኸደን ማንነቱ ምንም ከም ዘይፈልጦን ንካፕተን ሄነሪ ይነግሮ። ኣብኡ ንኸጽንሕዎ ድማ ኩሉ ነገሩ ከም ዝህቦም እናተዛረበ ኣቑሑቱ ምውጻእ ምስ ጀመረ፣ እታ ብሬጀር ንግላስ ገዲፉሉ ዝነበረ ኳዳ ወዲያው ይሪኣ። ኣበይ ከም ዘግነያ ድማ ሓኒቑ ይሓቶ። ኣብቲ ካምፖም ወዲቓ ከም ዝተረኸበት ምስ ነገሮም፣ ካፕተን ሄነርን ብሬጀርን እቶም ካልኦት ኣባላት ግሩፕን ንሂዩግ ኣለሻ ይወጹ። ፊሽ ድማ ግላስ እንተደኣ ተረኺቡ፣ ካብ ባዕሉ ግላስ ኮነ ካብ ካፕተን ሄነሪ ምሕረት ከም ዘይረክብ እናፈርሐ ኣብቲ ካምፕ ይቐሪ። ካፕተን ሄነርን ብሬጀርን እቶም ካልኦት ጋንታን ኣብቲ ባረኻ እናኣለሹ ድማ ንግላስ ኣብ ጫካ ይረኽብዎ። ንቱ ጠፊኡ ዝተባህለ ሂዩግ እናኣለሹ እንከለዉ፣ ሞይቱ ዝተባህለ ግላስ ኣብቲ ጫካ ይረኽብዎ። ግላስ ድማ ኩሉ እቲ ሓቂ ንካፕተን ሄነሪ ይነግሮ። ናብቲ ካምፖም ተመሊሶም ድማ ንፊሽ እናኣለሽዎ እንከለዉ፣ ለካ ፊሽ ኩሉ ሃብቶምን ዝነበረ ጥረ ገንዘቦምን ሰሪቑ ካብቲ ካምፒ ጠፊኡ ከይዱ እዩ እኒሀ። ካፕተን ሄነሪ ድማ ተናዲዱ ተመሊሱ ናብ ብሬጀር ከይዱ ብሓይሊ ወቒዑ፣ ምስ ፊሽ ተሰማሚዕኻ ዲኻ እዚ ጌርካኒ ኢሉ ክቐትሎ እናተዳለየ እንከሎ፣ ብሬጀር ሓሲብዎ ከም ዘይኮነን ምንም ከም ዘይፈልጥ ነበረን ንካፕተን ሄነሪ ከረድኦ ይሙክር። ካፕተን ሄነሪ ግን ኣይኣመኖን። ግላስ ሕክምና ተገይሩሉ ምስ ካፕተን ሄነሪ ምውጋዕ ምስ ጀመረ፣ ብሬጀር ተገዲዱ ምዃኑን ብዛዕባ ናይ ሂዩግ ቅትለት ዝፈልጦ ተኣምር ከም ዘይነበሮን ንካፕተን ሄነሪ ይነግሮ። እዚ ኢሉ ምስ ነገሮ፣ ካፕተን ሄነሪ ፊሽ ከም ዘምለጠን ከም ዝስዕበሎን ንግላስ ይነግሮ። ግላስ ድማ ሕነ ወዱ ክፈዲ ከም ዝደልን ምስኡ ክኸይድ ከም ዝደልን ይነግሮ። ብሓደ ተሰማሚዖም ድማ ንፊሽ ክስዕብዎ ይጅምሩ። ግላስ ሰበይቱ ምስ ተቐተለት ምንባር ምኽንያት ዝነበሮ ሓደ ወዱ ጥራይ እዩ። እሱ ሕዚ ካብ ሞተ ግን ኣነ ሞት ዝፈርሕ ሰብ ኣይኮንኩን፣ ንፊሽ ከይቀተልኩ ግን ኣይዓርፍን ብምባል ንካፕተን ሄነሪ ይነግሮ። ፊሽ ብጣዕሚ ፈሪሑ ስለ ዘሎ ካብቲ ከባቢ ቀልጢፉ ከምልጥ ክምኩር ስለ ዝኽእል ቀልጢፍና ክንስዕቦ ኣለና ኢሎም ምጉዓዝ ይጅምሩ። ንምሸቱ ድማ ካፕተን ሄነሪ ንግላስ ካብ ስድራይ ብዙሕ ግዜ ርሒቐ ስለ ዘሕልፍ ኣለኹ ረሲዖምኒ ይኾኑ እዮም ኢሉ ይዛረቦ። ጸኒሑ ድማ ሓደ ግዜ ፖሊስ ቀቲልካ ዝበሃል ሓቂ ድዩ ኢሉ ንግላስ ይሓቶ። ግላስ ድማ እቲ ፖሊስ ክቐትለሉ ዝተገደደ ምኽንያት ወዱ ንምድሓን ጥራይ ከም ዝኾነን ፖላዊስ ጽልኢ ከም ዘይብሉን ይነግሮ። ብጽባሒቱ ንግሆ ዝበዝሐ ክፋል መሬት ንምሽፋን ኢሎም ብኽልተ ተጻራሪ ኣንፈት ንክኸዱ ይስማዕምዑ። ካፕተን ሄነሪ ድማ ንፊሽ ቀዲሙ ይረኽቦ። ፊሽ ድማ ንካፕተን ሄነሪ ንግላስ ልዕሊ ኩልና ኢኻ ተሐንቅቐሉን ትከባኸቦን ኔርካ። እቲ ዝገበርክዎ ነገር ጌጋ ኣይኮነን ኢሉ ነብሱ ነጻ ክገብር ይሙክር። ካፕተን ሄነሪ ግን ብሰላም ናብቲ ካምፕና መሊሰ ብሕጋዊ መንገዲ ንቕትለትን ዘረፋን ክትክሰስ ኢኻ፣ ቅጽዓትካ ድማ ክትረክብ ኢኻ ኢሉ ሽጉጡ የውጽእ። ክልቲኦም ብሓደ ተኩሶም ድማ ፊሽ ንካፕተን ሄነሪ ይቐትሎ። ግላስ በቲ ሓደ ገጽ ኮይኑ እቲ ጥይት ሰሚዑ ተጓይዩ ናብቲ ጥይት ተኹሲ ዝሰምዐሉ ቦታ ይመጽእ። ዘሕዝን ኩነታት ግን ካፕተን ሄነሪ ሞይቱ ይጸንሖ። ግላስ ናይ ሄነሪ ሬሳ ናብ ፈረስ ሰቒሉ ንፊሽ ከም መዐሸዪ ተጠቒሙ ሒዝዎ ይኸይድ። ፊሽ ድማ ብርሑቕ ኮይኑ ኣብቲ ፈረስ ነቲ ብቕድሚት ኮፍ ዝበለ ወዲ ብጥይት እንትወቅዕ ቀሪቡ ከይዱ ይርኢ ኣሎ። እቲ ኮፍ ዝበለ ሬሳ ናይ ሄነሪ እዩ። እቲ ብድሕሪት ደቂሱ ዘሎ ድማ ግላስ እዩ። ኣዘንጊዑ ጥይት ምስ ወቕዖ ምጉያይ ይጅምሩ። ግላስ ንፊሽ ምስ ሃደኖ ኣብ ጥቓ ሩባ ደው ኢሉ ይጸንሖ። ምብኣስ ምስ ጀመሩ ድማ ግላስ ብጣዕሚ ጸሊእዎን ሓሪቑን ስለ ዝነበረ ንፊሽ ምንም ኣይሓደገሉን። ብኻራን ብፋስን ድማ ኣብ ዝተፈላለዩ ክፋላት ሰውነቱ ወቒዑ ብዙሕ ደም ከም ዝፈሶ ይገብሮ። ክቐትሎ እናተዳለየ እንከሎ በቲ ሓደ ኣንፈት ናይቲ ሩባ እቶም ኣራካራ ዝበሃሉ ዓሌት ብፈረሶም እናቐረቡ ይሪኦም። ንፊሽ ድማ ናብቲ ውሕጅ ኣእትዩ ናብቶም ኣራካራ ዓሌት ይሰዶ። እቲ መራሒ እቶም ኣራካራ ዓሌት ድማ ንፊሽ ስሒቡ ብካራ ባዕሉ ይቐትሎ። እታ ካብ መጀመርያ ዝእልሽዋ ነበሩ ፓጋዋ ስለ ዝረኸብዋን ፊሽ ከም ዘድሓናን ስለ ዝነገረቶም ምንም ከይበልዎ ብጥቕኡ ይሓልፉ። ፊሽ ቀታሊ ወዱ ሕንኡ ስለ ዝፈደየ ብተግባሩ ዓጊቡ ንሞት እናተዳለየ እንከሎ መንፈስ ሰበይቱ ብቕድሚቱ ክስዕቦ እናሓተተቶ ሓያል ንፋስ ይመጽእ። እቲ ፊልም ድማ ኣብዚ ይውዳእ። እዚ ፊልም እንድሕር ደኣ ፈቲኹሞ ላይክ ግበሩ፣ ንቻናልና ንኽዓቢ ሳብስክራይብ ምግባር ከይትርስዑ። ኣብ ካሊእ ፊልም ክሳብ ንጋነ ሰናይ ጻንሒት።